ወርቂ ትግራይ ዝነብረሉ ቦታ ኣስፋልት መንገዲ ኩሉ ዝፈልጠኒ ናይ ዓዲ ወላዲ ብሃገር ዘይኮነስ ብዓለሙ ዓዲ ታሪኻዊ እየ ራያ ተወላዲ ኣቀማምጣይ ሓውሲ ክቢ ቅርጺ ተፈጥራዊ ጸጋ ብዘይ ሃናጺ ብጸጋማይ ጎነይ ኣስፋልቲ መቐለ ኣዲስ ኣበባ ንመሰረተ ልምዓት ዝገብር ዕምበባ ብዘይ ድኻም ዝተዳለኹ ንልምዓት ውህብቶ ዘለኒ ተፈጥራዊ ጸጋታት ዕድለተይ ብበዝሒ ብዓይነት ፍሉይ ዝገብረኒ ብናይ ኣዕዋፍ ዓልየት ኣለውነ ጎነይ ሰሓብቲ ቅርስታት ኣብነት ምዕባለ ጥንታዊ ሓድግታት ንስራሕቲ ምርምር ዕቑራት ሃፍትታት እወ ኣግራብ ሕጉምብርዳ ግራ ካሕሱ ንመንፈስ ወዲ ሰብ ዝሐድሱ ወሓዝማይ እውን መንጫዕጫዕታ ሆላ ዙርያ መቐነታ ንኮረም ወለላ ኣፍ ውፅአ ክዛረብ ታሪኸይ ኣብ ሕሉፍ ዘመናት ክሳብ 78 ቃላይ ሓሸንገ ሙት ባሕሪ ዝነበረ ሽመይ ሕይወት ዝፈጥረለይ ዓሳ መጸ ካብ ቆሮስ ዝዋይ ሕይወት ዝፈጥረለይ ዓሳ መጸ ካብ ቆርሶ ዝዋይ ቆፂርካ ዘይውዳ ረብሓታት ኣለኒ ንጽባቐን ካብ ኣየር ሚዛን ዝኾነኒ ንዓሳ ምህርቲ ኢንቨስትመንት ምቹው ዘብለኒ ንመዘናግዒ ኢኮቱሪዝም ማእኸል ዝገብረኒ ዘርዚርካ ዘይውዳ ዕቑር ሃፍተይ ቀዲሕኻ ዘይሃልቕ ክረምቲ ምስ ሓጋይ ሕዚ ተጠቐሙ ምልማዕ ይኹኑ ራይ ዘለኹም ወገናተይ ጠመተ ግበሩ ሓቢርኩም ተለዓሉ ናባይ ኣተኩሩ እንታይ ይረብሕ ምስ ሓለፈ ነስሓ መልክዐይ ምስ ቀየርኩ ኸምቲ ስባረቕሓ ጽንዓት ቃል ኪዳነይ ሓጋዝ እንተስኢነ ከይሰናበተኩም ከይጠፍእ ተኒነ ንጹኹም መልሱለይ ስነቑ ሕራነ ገጽኩም መልሱለይ ስነቑ ሕራነ ብጓና ዘይሕመ ቃል ኪዳነይ ጽኑዕ በቲ ዕቑር ሃፍተይ ሃገረይ ዘኹርዕ ብዙሕ ተጸብየ ብትዕግስቲ ንወገነይ ከብልዕ ኸስቲ ንድሕሪት ኣይምለስን ከም ዝኣረገ ኩሉ ጊዜ ዕሸልየ ቃላይ ሓሸንገ ንድሕሪት ኣይምለስን ከም ዝኣረገ ኩሉ ጊዜ ዕሸልየ ቃላይ ሓሸንገ ተስፋ ኣይቈርጽን ስነይ እናሰሓቐ ታሪኸይ እውን ፍሉይ ዓለም ዘደነቐ ግርማ ዓዲ እየ ቀሪብኩም እንትትርኡኒ ሓላፍ መንገዲ ኩሉ ዝብህገኒ ተስፋ ኣለኒ ክትሸላልሙኒ ወርቂ ትግራይ እየ ኣለና በሉኒ ተስፋ ኣለኒ ክትሸላልሙኒ ወርቂ ትግራይ እየ ኣለና በሉኒ ወርቂ ትግራይ